أرست زينام إثيوبيا أب أتقاقم أروا أباي زسعبتو دبلوماسي ساينساون فتحاون تربحنت مسارات زجور مخان مهران قليصوم كين إثيوبيا جوجل بحالن طبابن إثيوبيا بروسيا كتما سنت بيترسبرغ فلما مريت مدرخ أقربو كاب زينو صاي سراوي السودان مشارفتون بجزات سمين كردفان تركب كتما بارا دحري برتعوقات داغماي كم استقطاطر تحبيرون سلام طعنا بالله زغوركم تملكتنا كمي تعلو لك ساعات ساعات خوين قم تلمد نسعة حزنا زيناتات حزنا بتقلنا زيناتات ندامرخكم ساخم تصنح دما انا ابراهيم فساي فلما كن حصار ملقطات نملس بحصرت زيناتاتنا كنجمر تملكت إثيوبيان كوبان زلون كل مداي دبلوماساو متحبار بزبلت نمتنقار كسرحيو تباهيلوم حلافي زفرك بحزبنا عالم لخن بارتي بلتقنا بكيلا خوريسام ببريزيدانت انستيتيوت محزنة حزبتات كوبان عبال بارلمات هاجرن فرنيناند غونزاليس مس تمرح جوجل الاخت ذاتيوم أبا زاتهم دما بالات جوجلالو كوبا عبيد قدب داس إثيوبيا نمرقا مبقعو ملغتي انكو عدس بلكم أم حلالي فملهم قدب داس مرأي حدنة إثيوبيا ويان يزبالو توملوقات عبتها قر استجمر قعزوم عباله مكالت اف كم زخلقون تزاريبهم بزح رب حازلو قدب داس برسا عقمي مسل عبيت بروجكتات موغان كم زكال نافريكا إلوون نعلم تمرتي زحابة كم زخنون عملاخيتهم أبتي وانزته كلتيوم وجنات إثيوبيان كوبان ننوح عمتات زيت أنحى تاريخاوي ركب كم زلون بمزخخار أو قطع لركب بارتي مس بارتي منجستي مس منجستين حزبي مس حزبن متنخار كم زقباونا جنزيبهم كلتين هاجرات زلون ركب بسند سمعنات كالوت منجدتاتن تكالاوي نمجبارن نمتجبارن جزاتي بارتيات تن هاجرات مريح جدا قوات وتسمع معهم بتمثاليتي جوجل الأخ توكلتي باي توكلت حزبي فيدري مس عبالاتي جوجل الأخ أب استفرالي قديات ذات يوم إثيوبيا تخيليا بزبل مري حساب جعزو 14 عامتات عبي قدب داس زملكت عودر اي فوتو أب مذكرت عود عدوى تخفيتم ممحدار أديس أبا زسنادوتي عودر اي بستغرالي سب مويا كينة طبب زي تسرح سرعاتي سئلن فوتوغرافاتن أبتي مريد قريب لهم أبتي سرعات مكتل كنتيبا محدار أديس أبا جانترار أب حويسو كالوت لعلوت حلف تسرح منجست فيدرالن تي كتمان ترقيبهم أب استفلالي ورداتات كل الجامبيلا زركبو نبرتي مززام عبي قدب داس سملكتهم زي تسمعهم حاجوس نمجلات سلام وصل في أكايدهم توم نبرتي هنساتتي قدب بعوت مزامو حدنتن صنعاتن إثيوبياويان زر أيود مايلملهم مززامتي قدب بحبار تنكيرنا أنت سرحنا نبعوت كنبقع كمن نخل زر رقاقزنا ليو كبلو توم نبرتي قاليتهم يوم مززام عبي قدب داسة سعيبو وابتي كلل أب زغلطو لمعالتاتون كالوت مرحا قبرتات كم زهلو تاملاقيتهم
عبي قدب داس إثيوبيا أب مسرة لمعات إنرجي لعلوطي كم زفتر والناس حفيت حبراوي عداقة مبرق دوبا من أفريقيا كوميسا تشيليشي كابابوي قاليس أنا اللعم تانا والناس حفيت عبي قدب داس أب معباي متسال إنرجين قرب حيلن عبي قد كم زلون عملاخيتن إثيوبيا أب حملواي إنرجي زلوا قراتنتن حيلي هايدرو إلكتريكن ملو عقمان متقام تقبر زلات عرتات زلون عدناقوت قاليسن عبي قدب داس إثيوبيا هاجراو بروجكت إثيوبيا طرح زي كونس أب مسرة لمعات إنرجي تي زوبا زل على لوطي زمت إنفستمنت مقانون اتن وانا صحفي تزاريبان بعال مسكال أب عدقرات نمخبار أخول مدلاو كم زوجنا كوميتيتي بعال لابزهو غازيت أو مجلسي عفليت اللهم بعال مسكال نمخبار حزب من محدار نتا كتما استفلالي مدلاوات الناوغونو كم زركبو استحبر انتخون وحس أتان مرققا أن كل دما زتوارد سرعتي ناتو غنا كم زركب تغليس اللهم أوشتي عدن وطان زركو فتوتن تولتن أب كتما عدقرات ترخيبهم تقافلتي تبعال نكخونوت أو عيد قريبو كبل قلقالوت كوميونيكيشن تيكل لافليتهم كاب شومن تمسكرم كلتاشون 10 شومن عام تمرد جميرو بعال مسكال أب كتما عدقرات بدمكات كم زخبر دما تغليس اللهم تملكتي حزر ما بزرزرنا بزحزنا مزيناتاتي كحلفكم إثيوبيا بتقاقمارو أباي زي صعبتو دبلوماسي ساينساون فتحاون تربحنت مسرت قرب بمخانو نتي استرخب عوت العلا بركتو كم زنورو مهران قليصهم توم مهران أب قدب الداس استرخب لمدي أب كالوت بروجكتات ون كدقام كم زقبا أغنزي وملوم نصاب تمسكن تسفاي بريو برحانن عبي قدب هداس ኢትዮጵያውያን ብዘይ ፈላላይ ሃይማኖት ቋንቋን አርአያ ፖለቲካን ናመፈጸምታ ዘብጽሕዎ ምዃኑ ዝተዛረቡ መሲ ቲቪ ጻንሒት ዝገበሩ ምሁራት እቲ ዓውዲ ኢትዮጵያ ኣብ ከይዲ ህንጸት ዓብዪ ግድብ ህዳሴ ኢትዮጵያ ዝሰዓበቶ ዲፕሎማሲ ሳይንሳዊ ምዃኑ ብምጥቃስ ኣብ ባይታ ዘሎ ወድዓዊ ሓቂ ዘርኢን ነቲ ዝተረኸበ ዕዉት ምዛም እቲ ግድብ ዕዙዝ ግደ ዝነበሮን ምዃኑ እውን የረድኡ ይበቃ ነው የምንከተልበት ዲፕሎማሲ ወያችን سعرنا نابزين خنبقع زي سعبنايو دبلوماسي ساينساو بمنبارويم نابنت قبصاويان سفح بزبالة ملكوعو دبلوماسياو شفان كابانا وسيدوم نيرم كوينكنا نهاتوم دبلوماسياوي شتو تاريخاويان سممعات نمعواتي نيرو نهنا دبلوماسياوي أكايداقن ساينساويم ኢትዮጵያውያን ኣብ ሃገራዊ ሓድነት እንተዓስሉ ብዙሓት ሃገራውያን ሸቶታት ክዕውቱ ከም ዝኽእሉ ከም ሓደ መርኣያ ዝጥቀስ ምዃኑ ዝጸርሑ እቶም ምሁራት ኢትዮጵያ ጽኑዕ መርገጺ ፍትሓዊ ተረባሕነት ማይሩባ ኣባይ ሒዛ ምዝላቓ ካልእ ምኽንያት ዕዉት ኣፈጻጽማ እቲ ፕሮጀክት ከም ዝኾነ እዮም ዘብርሁ ለዘመናት በአባይ ጂኦፖለቲካ ኢትዮጵያ የጂኦ ስትራቴጂክ እስረኛ ሆነ ኢትዮጵያ ንዘበናት አበይ ጂኦፖለቲካ አባይ እስርቲ ጂኦ ስትራቴጂ ኮይና ጸኒሓ እዚ ማለት ብድሕሪ ኩሎም ኣብ ኢትዮጵያ ዝነበሩ ጎንጽታትን ኩናትን ጂኦፖለቲካ ማይ ነይሩ ስለዚ ሕዚ ኢትዮጵያ እቲ ዝነበረ ማይ ሩባ አባይ ናይ ምቁጽጻር ናይ ኢድ ዙር ኩናትን ጽንቶን ጽዒራ ዝወጸትሉ እዩ ምዝዛም ዓብዪ ግድብ ህዳሴ ኢትዮጵያውያን ካልኦት ተመሳሰልቲ ዓበይቲ ሃገራውያን ፕሮጀክታት ተሊሞም ንምዝዛም እኹል ዓቕሚ ከም ዘለዎምን ንኻልእ ተመሳሳሊ ሃገራዊ ፕሮጀክት ዘለዓዕል ምዃኑ እውን ተዛሪቦም እዮም ሌሎች ፕሮጀክቶችም እንዴት ለአንድ ብሔራዊ ጥቅም ንሓደ ሃገራዊ ፕሮጀክት ከመይ ጌርካ ብሓባር ምንቅስቓስ ከም ዝከኣል ዘርአናሉ እዩ ንኻልኦት ፕሮጀክትታት እንመሃረሉን ስንቂ ዝኸውን እውን እዩ قدب الداس نيتيبيا برهان حيزو زمت بروجكت مخانو وهابتريتو نبرت كتما 4 منج حبيروم توم وهابتريتو بوان هنزات قدب الداس استفلالي عينة حاجزات بمقراب بصحيتو ميواصو منبارو مون قاليت أملوم مولو برهان قرماي عزراري واتم الله لفترو مرتتاتين أصدساسرون الداسياتين مراتاتين كفترين ونال بهداس يوكيدين አባይ ግድብ ለሀገራችን አይደለም ለአፍሪካም
ትልቅ ፕሮጀክት ነው። ግድብ አባይ ንሃገርና ጥራይ እንተይኮነስና አፍሪቃውን ዓብይ ፕሮጀክት እዩ ብርሃን ዝህብ ፕሮጀክት እዩ ነበር ቀዳማይ ሚኒስትር መለስ ዜናዊ አጀሚሮም ወዮም ንሕና ምስ ሕዚ ዘሎ መንግስትና ብምዃን ድማ ንክዛዘም ምግባር ክኢልናይና እዚ ዘኹርዕ ታሪኽ እዩ ኢትዮጵያውያን ምትሕብባር እንተኽኢልና ዘይነዕውቶ ነገር ከም ዘየለ ዝሕብር ታሪኽ እዩ እሱን ቦንድ ገዝቻለሁ ከዚህ በፊት ገዝቻለሁ አሁንም በቅርብ ጊዜም እንደገና ገዝቻለሁ ቦንድ ገዚኤ ቅድሚ ሕዝውን እናገዛኹ የመጽእ ቅድሚ ዝተወሰኑ ኣዋርሕውን ገዚኤየም ግድብ ህዳሴ ንህዝቢ ኢትዮጵያ ሓደ ካብ ዝገበሩ ጉዳያት እትቀንዲ እዩ ብፍላይ እውን ሃብቲ ተፈጥሮና ናይ ምጥቃም መሰልና ዝተረጋገጸሉ ግድብ እዩ ዓብይ ስራሕ እዩ ንቐጻሊ እውን ተጠናኺሩ ክቕጽል ይግባእ ግድብና ብምስዛሙ ካብ ዝተፈላለዩ ሃገራት ተቃውሞ እናሰማዕና ኢና ግን ድማ እዚ ንኢትዮጵያ ጠጠው ዘብል ኣይኮነን እኔ አሁን በርግጥ በአባይ ግድብ በእኛ ኣነ ሕዚ ብርግጽ ብግድብ ህዳሴ ኣባይ ከም ዜጋ ብጣዕሚ ሕጉስ እየ ቦንድ ኣይገዛእኹን ቦንድ ኣይንግዛእ እምበር ንግድብ ህዳሴ ብጉልበተይ ግና ብጽሒተይ ተዋጽየ እንደ ጋሞ ዞን ከምዘዋ ጋሞ ቅድሚ 3 ዓመታት ንግድብ ኣባይ ኣታዊ ብምእካብ 301 ሚልዮን ቅርሺ ብምእካብ ቀዳማይ ወፂና ነርና ኢና ሕዚ እውን ህዝብና ኣብ ጎኒ ትግድብ እዩ ዘሎም ብወገነይ ክሳብ ሕዚ ካብ መሃያይ ብፍቓደይ እናቆረጽኩየ መጽየ ነቲ ግድብ ሕዚ እውን ኣብ ጉዳይ ሃገረይ ናብ ድሕሪት ኣይብልን ንምንታይሲ ሃገርና ናይ በዓልና ስለ ዝኾነት የኢትዮጵያ ትልቁ ተስፋ ናይ ኢትዮጵያ ዓብይ ተስፋ ኢልና ካብ ንጽውዖም እቲ ሓደ ግድብና እዩ እቲ ግድብ ካብ ዝጅመር ትሒዝና መዓዝዩ ናብ ተግባር ዝኣቱ ኢልና ንሓስብ ነርና ብወገነይ እውን ሓስብ ነይረም ከም ሓደ ዜጋ ወይ ድማ ከም ደላይ ልምዓት ብዛዕባ ግድብ ህዳሴ ይጨነቕ ነይሮም ግድብ ህዳሴ ናብ ተግባር ምስ ኣተወ ዝህልዎ ለውጥን ረብሓን ስለ ዝርድአኒ ብጣዕሚ እየ ተሓጒሰም በየጊዜው እንተን ግድብ እንተን በተለያየ ጊዜ እንተን ቦንድ በብእዋኑ ኣብ ዝተፈላለየ እዋን ቦንድ ገዚአየም ንልምዓት ሃገረይ ዘድሊ ኩሉ ብምግባር ብጽሒተይ እናተዋጻእኹ እየ ዝርከብ ሕዚ ድማ ናብ ፍጻመ ብምብጽሑ ብጣዕሚ ተሓጒሰ እየም እዚ ውጽኢት ሰናይ ምምሕዳር እዩ ኦኬ እኔ አሁን ህዳሴው ግድብ መጠናቀቅ ብሕዳሴ ኣባይ ብምዝዛሙ ካብ ኩሉ ንላዕሊ ብልጽግና ሃገርና ከረጋግጽ እዩ ብርኪ ዕቤትና እውን የርኢ እዩ ንግድብ ሕዳሴ ኣባይ ሰራዊት ብዙሕ ግዜ ግድብና ተዛዚሙ ንምርኣይ ካብ ዘለኒ ሕልሚ ተላዒለ ብተደጋጋሚ ቦንድ ገዚኤ ኣብ ስራሕ እናሃለኹ ንግድብ ኣባይ ሓገዘይ እናረኣኹ መጽአ ድሕሪ ጥሮታ መውጽአ እውን 2 ግዜ ገዚኤ ለፈጥሮ ሞችታችን አስተሳስሮን ህዳሴያችን ኩራታችን ክፍር ኪን ኢትዮጵያ ጉጅለ ባህልን ጥበብን ኢትዮጵያ ኣብ ሩስያ ከተማ ሴንት ፒተርስበርግ ፈለማይ ምርኢት መድረክ ኣቕሪብሎም ሚኒስትር ዴታ ባህልን ስፖርትን ነፊሳ አልማህዲ እቲ መሰናድኦ ሽቱ ዝወቅዐ ነይሩ ክብላም ገሊጸን ኣሎም ፍሬው በክሮ ጽዮን ኣዋድ ወሎ ድሃብ ያሲን ድማ ከም ስዕብ ክተቕርበያ ኪን ኢትዮጵያ ጉጅለ ባህልን ጥበብን ፈለማይ ምርኢት ጥበብ ኣብ ሩስያ ሴንት ፒተርስበርግ ከተማ ኣቕሪቡ ሹም ኢትዮጵያውን ክውደስ ኣምሲ እዩ ኣብቲ መድረኽ ህብረ ብሔራዊነት ኢትዮጵያ ዘንጸባርቑ ምርኢታት ንዕዱማት ቀሪቦም እዮም ኣብቲ መሰናድኦ ዝተዓደማ ሚኒስተር ባህልን ስፖርትን ዴኤታ ነፊሳ አልመህዲን እቲ መሰናድኦ ዝተተለመሉ ሽቶ ዝወቅዐ ምንባሩ ገሊጸን በጣም ደስ ብሎኛል አንደኛ ብጣዕሚ እዩ ደስ ይሉኒ መጀመርያ እቶም መናእሰይ ዘቕረብሉ መንገዲ ጽቡቕ ነይሩ እቲ ዕድም እውን ደስ እዩ ዝብል ነይሩ ብስምዒት እዮም ይርዩ ነይሮም ንሕና እውን ነዚ ኢና ንደሊ ስለ ዝኾነ ዝመጻናሉ ዕላማ ሽቱኡ ወቂዑ ተዓዊቱ እዩ ማለት እዩ ኣብታ ውስንቲ ሰዓት ክንሕልፎ ንደሊ መልእኽቲ ኣርት ተጠቒምና ብዝግባእ ኣሕሊፍና ኢና ብምዃኑ ብጣዕሚ ሕጉስቲ እየ ኣብ ሚኒስተር ወፃኢ ጉዳይ ዲፕሎማሲ ዳይሬክተሮት ጀነራል አምባሳደር ነብዩ ተድላ ብወገኖም እቲ መድረኽ ምርኢት ኣብ መንጎ ኢትዮጵያን ሩስያን ዘሎ ምትእስሳር ባህሊ ካብ ምጥንኻር ብዝሓለፈ ልዑል ትርጉም ከም ዘለዎ ገሊጾም እንግዲህ ባህሊ የሁለት ህዝቦች ባህሊ ድልድል ክልተ ሃገራት እዩ ተባሂሉ እዩ ዝሕሰብ እዚ ናይ ሎሚ መሰናድኦ ናይ ክልተን ሃገራት ምትእስሳር ባህሊ ዝበለጸ ንምጥንኻርን ርክብ ዲፕሎማስን ፖለቲካን መሰረት ዘቐመጠ ዓብይ ድልድል እዩ ኢለ እየ ዝወስዶ
መራሒክን ኢትዮጵያን ዋና አካይድ ስራሕ ሻኩራ ፕሮዳክሽን ካሙዙ ካሳ በወገኑ እትምርኢት አበ ጽባሕ ምረቃ አበ ግድብ ህዳሰን አበ ሓድሽ ዓመትን ምዃኑ ከም ዘሐጎሶ ገሊጹ በጣም ወንዳው ከፍተኛ ደስታ እንዲሰማን የሚያደርገን ደግሞ አባይ ገድበን ጨርሰን እንግዲህ አንድ ላይ ሆነን ያው ማንችለው ነገር የለም ኢትዮጵያኖች ከተያዘን ስለዚህ በዚህ ማግስት ደግሞ እዚህ አዲስ ዓመት በማከራችን በጣም ደስተኞች ነን ትልቅ ስራ ታሪክ የሰራን ነው እግዚአብሔር ይመስገን በጣም አሪፍ ጊዜ ነበር ኣብቲ መድረኽ ዝነበሩ ሩስያውያን ዕዱማት እውን በቲ ዝረኣይዎ ምርኢት ከም ዝተሓጎሱ ገሊጾም I don't see something like this before ቅድሚ ሕዚ ከምዚ ዝበለ ነገር ይረኣኹን ብጣዕሚ ብሕብርታት ዝደመቐን ጽቡቕ ኣከዳድናን የርኢ ተን ደቂ ኣንስትዮ እውን ዝነኣዳን ጽቡቓትን እየን እቲ ሙዚቃ እውን ንዓይ ሓድሽን ጽቡቕን እዩ ነይሩ እዚ ባህሊ ይፈልጦን እዚ ምርኢት ንዓይ ብጣዕሚ ይሕጊሱኒ I was so excited this was very interesting for me. We heard something about Ethiopia. بزعبا إثيوبيا سمعنا يو ነገር ነይሩ ናና ተፈታው ገጣሚ ፑሽኪን ኣብ ኢትዮጵያ ዘመድ ከም ዘለውን ፈልጢና ድሕሪ ኮንሰርት ናብ ቤተ መጽሓፍቲ ኺድና ብዛዕባ ኢትዮጵያ ሓዱሽ መረዳእታ ንምርካብ መጽሓፍ ምንባብ ክንጅምር ኢና information about your country. ዜናና ይቅጽል ተመልከቲ ሕዚ ድማ ናብ ዜና ወጣ ያኸስግረኩም ሰራዊት ሱዳንን መሻርክቱን ናብ ግዛት ሰሜን ኩርዱፋን እትርከብ ከተማ ባራ ድሕሪ ብርቱዕ ውጋት ዳግማይ ከም ዝተቆጻጸሩ ተሓቢሩሎም ቤት-ጽሕፈት ወሃቢ ቃል ሰራዊት ኣብ ዘውጽኦ መግለጺ ሓይልታቶም ብሓይሊ ብቆራጽነትን ብብቕዓትን ጸራሪጉ ናብ ከተማ ባራ ከም ዝኣቶ ሓቢሩ እቲ ሰራዊት መላእ ሱዳን ንምጽራይ ቆሪጹ ዝተላዕለ ዋላ እንተኾነ ዳዕመ ሰሪዕ ድሒሩ ኣብ ዘውጽኦ መግለጺ ሓይልታቱ ካብታ ከተማ ከም ዘይወጹ እዩ ዝገልጽ ሰራዊት መግለጽ ድሕሪ መሃቡ ነበርቲ ከተማ ኤል ቦይድ ሓጎሶም ንምግላጽ ናብ ጎደናታት ወጽኦም ኣሎም እዚ ከምዚ ኢሉ እንከሎ ባይቶ ጸጥታ ሕብራት መንግስታት 12 መስከረም ኣብ ዘካየዱ ኣኼባ ኣብ ልዕሊ ሱዳን ዝተነብረ እገዳ ንተወሳኺ ዓመት ክቕጽል ኣጽዲቑሎም እቲ ውሳነ እገዳ ኣብ ልዕሊ ኣጽዋርን ውልቀ ሰባትን ዝሐደሰ ኮይኑ እቲ ስጉምትታት ዝከታተል ፖነል ክኢላታት ሕብራት መንግስታት እውን ክሳብ ጥቅምቲ 2026 ዕማማቱ ክቕጽል እዩ ተባሂሉሎም ተበልከቲ ማዕድ ዜና ቀድሚ ምዛሙ ቀንዲ ዜናታት ዝዕለተ ከዘኻኽረኩም ኢትዮጵያ በጥቃቅማ ሩባ ኣባይ ዝሰዓበቶ ዲፕሎማሲ ሳይንሳውን ፍትሓውን ተረባሕነት መሰረት ዝገበረ ምዃኑ ምሁራን ገሊጾም كين إثيوبيا جوجل بحلن طبابن إثيوبيا بروسيا كتما سنت بيترسبرغ فلما مريت مدرخ قريبهم كاب زينا وصاي سراوي السودان المشاركتون بجزءات سمين كردفان تركب كتما بارا دحري برتوع وقات داغماي كم استقطاطرو تحبيرهم باكست ملكتي مع زينا بزيزازم سلامك تالكم عزينا نمسكن سلام